መስትያት ቤትና። መጋቢት 8 ኩሉ ግዜ ከቢርና ተኸባቢርና ክንነብረላ፣ እቲ ዝሓለፈ ግዜ ከይጸብጸብና ንዝመጽእ ዘሎ ቀሲንና ተሓጒስና ክንነብር ዓቕምና ክንቃለስ ኣጆኹም ኣጆና ይብል። ስለዚ ኣዴታት ብሓቂ ናተይ ናትካ ከይበለ ነቲ ዝሓለፈ ጌጋታትና ኣሪምና ኣብዚኣ ግዜ እዚኣ ተሓቋቒፍና ምስ ደቅና ኣብ ሰላም ክንኣቱ ብኽብሪ ይዓድም፣ ብኽብሪ ይጽበ። ምሳኹም ኮይና ኣብ ድብጻሕ ክበጽሕ ብርጌድ ንሓመዱ ኣጆኹም ዞም ደቅና። 33 ዓመት ንብል ነርና ወርሒ 5 ሕጂ ግንቦት 34 ክኸውን እዩ። እዚ ኸ ናትና ሕመቕ ተቃወምቲ ክንብል 33 ዓመት ጸኒሕና። 33 ዓመት ሽምና እዩ እቲ ተቃውሞ እምበር ተቃዊምና ዝበጻሕናዮ የብልና። ግን ሽም ኣጽኒሕናኩም እቲ ሽም ስለ ዘይመውት ተቃወምቲ ተቃወምቲ ክንበሃል ጸኒሕና። እቲ ተቃውሞ ሕጂ ኣበይ በጺሑ ኣሎ? ሳላ ዝጸንሐኩም ኣብ ድብጻሕ ከተብጽሕዋ እናሃለ ተረኪብኩማ ኣለኹም። ንሕና ኸኣ ሞራል ረኺብናቶም 33 ዓመት ተጎጃጂልና ክንዲ ሰሚርና ብሓንሳእ ኣብ ሓደ ዓንዲ ክንዲ ንጸንሐኩም ፋሕፋሕ ኢልና ጸኒሕና። ሳላኹም ሕጂ ሳላ ደቅና ብርጌድ ንሓመዱ ንጥርነፍ ኣለና። ንስኹም መሪሕኩም ንሕና ተመሪሕና ደቅና ሓቂፍና ዓዲ ሕግን ዓዲ ሰላምን ክንገብራ ኣምላኽ ይሓግዘና እናበልኩ ሰላምታይ ኣብዚ ይውድእ። የቐንየልና። ሰላም ሰላም፣ መጀመርያ እንኳዕ ደሓን መጻኹም፣ እንኳዕ ሰላም መጸና፣ እንኳዕ ገጽ ንገጽ ተራኸብና። ብኻልኣይ ግዜ እዘን ኣሕዋትና ቁሩብ ብዝሕ ኢልክን ኣለኽን እሞ ንዳሕራይ መዓልቲ ከዓኒ ብሓንሳብ ክንራኸብ ብሓንሳብ ንኽንዋሳእ ቴሌፎንክን ሽምክን ፍቓደኛታት እንድሕር ኮንክን ኩላህና ሓሳብ ንሓሳብ ንኽንቀያየር ኣብኡ ከለና ቴሌፎንና ንቀያየር ክብለክን ኢለ እየ። ብጣዕሚ የቐንየልና። ብሩኽ መዓልቲ። ንመሰሉ ዝቃለስ እቲ ውጹዕ ቀዳምነት ግደ ክህቦ ዘለዎ ደቂ ኣንስትዮ ጌና ደው ኢልና እቲ ታሪኽ ከም ዘለዎ ኮይኑ ክቕጽል ኣለዎ። ንሰን ዝትስኣ ኣይኮናን፣ ተሰዊኤን እየን። እተን ዝሰንከላ ሰንኪለን እየን፣ ገና እውን ይቃለሳ ኣለዋ። እተን ብሕጂ እውን ዘለዋ መናእሰይ ግን ብሸለልትነት ክሕለፍ የብሉን። ምኽንያቱ ሳላ ታሪኽ ጉድለት ምናልባት እዚ ታሪኽ ጋና ኣይወሰድኩንኦን ዝብል እውን ርእይቶ ኣለኒ፣ ኣብ ውሽጠይ እውን ከም ዝስምዓኒ። ስለዚ ሕጂ ኣዐሪና ብጥብቂ ነቲ ታሪኽ እናነገርና ነቲ ዝመጽእ ከመይ ንግበር እናበልና ክንቃለስ ኣለና። ክልተ ቃልሲ እዩ ዘለና። ሕጂ እውን እንተኾነ ኣይወዳእናን ኢና ክብል ኣብዚኣ ከስምረላ ይፈቱ። ስለምንታይ በቲ ተወፂዕናዮ ዘለና ጠቕላላ ኣብቲ ሃገርና ዘሎ ገባቲ፣ ሽም ኣይረኽበሉን እየ ብዙሕ ግዜ፣ ምኽንያቱ ጠርሹ ተወዲኡ ኣሎ። ስለዚ ብኡ ተወፂዕና ኢልና ስቕ ክንብል ግን የብልናን። ደገ እውን ንውፃዕ ስለ ዘለና ከነፃሪ ኣለና፣ ከነድምዓላ ኣለና፣ ክንቃለስ ኣለና። ደቅና ጽባሕ ንግሆ ንፉዓት ኣዴታት ኮይንና መርኣያ ክንከውን እንተኾይንና፣ መሰልና ቅድም ተቓሊስና ኢና ጽባሕ ንግሆ ከኣ ንደቅና ነፍልጦም ማለት እዩ። ስለዚ ብሕጂ ጋና እዩ ቃልስና። ነዚ ዘሎ ብርጌድ ንሓመዱ ቃልሲ ኣሕዋትን ኣዴታትን ኮይንና ኣብ ጎኖም ምስኦም ኣብ ቅድሚኦም እንዳተሰጣሕና ነዚ ቃልሲ እዚ እንዳደልደልና እቲ ጓል ኣንስተይቲ ቃልስና ከኣኒ ጎኒ ንጎኒ ኮይንና ክንቃለሶን ክንኮዶን ኣለና። እዚ እናበልኩ የመስግነኩም፣ ጽን ኢልኩም ስለ ዝሰማዕኩምኒ። ካብዚ ንላዕሊ ከንውሖ ስለ ዘይደለኹ፣ እንተ ደኣ ኣለኽን ኮንክን ኣሕዋተይ ኣብዚኣ ክትቅጽልኣ ትደልያ እንተኾንክን ንዓኽን መድረኽ ክገድፎ እየ። የቐንየለይ። ሕጂ ኣብ ካልእና ክንኣቱ ኢና። ሰላም፣ ከመይ ጸኒሕኩም ክቡራት ተኸታተልትና? እዚ ክትዕዘብዎ ዝጸናሕኩም ትማሊ ቀዳም 8 መጋቢት ብምኽንያት ኣህጉራዊ መዓልቲ ደቂ ኣንስትዮ ኣብ ከተማ ፍራንክፈርት ጀርመን ዝተኻየደ ጽምብል እዩ ነይሩ። ኣብቲ መዓልቲ ኣቦታት፣ ኣዴታት፣ መንእሰያት፣ ደቂ ተባዕትዮን ደቂ ኣንስትዮን ካብ ኩሉ ክሊ ዕድመ ተረኺቦም ነይሮም። መሪሕነት ብርጌድ ንሓመዱ ጨንፈር ጀርመን እውን እኹል ግዜ ተዋሂብዎም ብዛዕባ ዘለዎም ናይ መጻኢ መደባትን ኣጋጢምዎም ዘሎ ብድሆታትን ንተሳተፍቲ መብርሂ ሂቦም። ህዝቢ እውን ንመጸዋዕታ መሪሕነት ብርጌድ ንሓመዱ ጀርመን ሰሚዑ ብቕጽበት ልዕሊ 13,000 ዩሮ ብምውጻእ ኣብ ጎኖም ከም ዘሎ ብተግባር ኣመስኪሩ። ንመጻኢ እውን ካብኦም ዝሕተት ከማልኡን ዝተሓተትዎ ክምልሱን ምዃኖም ተመባጺዖም። መሪሕነት ብርጌድ ንሓመዱ ካብ ህዝቢ ንዝቐረበሎም ሕቶታት እውን መልሲ ሂቦም። ኣዴታት ንተሳተፍቲ ዝተፈላለየ መግብታት ብምኽሻን ኣገልግሎተን ዝገበራ ኮይነን ነቲ ዕለት ዘንጸባርቕ ዝተፈላለየ ግጥምታት እውን ቀሪቡ ነይሩ። ኦኬ፣ ምስኣ እያ ትብል እታ ግጥሚ። ምስኣ ማለት ምስታ ኣብዚ ዘየላ፣ ኣብኡ ከሎና ግን ምስኣ ዝኾንና ማለት እዩ። እሺ። ምስኣ እየ ምስታ ውጽዕቲ ብውሽጠይ፣ ስጋይ እምበር ኣይረሓቐን መንፈሰይ። ምስኣ እየ ኣብቲ ዘላቶ ብውነይ፣ ከመይ ኢለ ክድቅስ ስቕ ክብል፣ እታ ዋዕሮ፣ እታ ወላዲት ኣንበሳ፣ እታ ትማሊ ምሳይ ዝነበረት፣ ምሳኺ፣ ምሳኻ። እወ ንሳ እታ ዘይትሕለል ከዋሊት ኣንበሳ፣ ከዋሊት ኣበሳ፣ እታ ዘይትድፈር ሓራስ ኣንበሳ። ንኸይሓተላ ፈጺሞም ከጥፍኡኒ፣ ንኸይማጎተላ ኣፈይ ክዓብሱኒ፣ ብርሃና ኣጸልሚቶምስ ንዓይ ክደግሙኒ። ወረ ከመይ ዝበሉ እዮም ኣነስ ገሪሙኒ። በሉ ኣነስ ኣብኡ ኣለኹ ምሳኺ፣ ምስኣ ኣብቲ ዘለኽዮ ብሕልናየ ዝነብር ብውሽጠይ፣ ንውሽጠይ ኣይትረኣዮ። ከምኡየ ተማሂረ ባዕለይ መዓስ ኣምጽኤዮ፣ ገና ክቕጽልየ ኸኣ እዚ ዘለኽዎ ክሳብ ትኾንዮ። ኩሉ ግዜ ዝዝክረኪ ኣይኮነን ጥራይ 8 መጋቢት፣ መዓስከ የደቅስ እቲ ዘለኽዮ ህይወት፣ እፈልጦ እንድየ ስቓይኪ ዘይደልየሉ መስካሪ፣ ኣሎ እንዶ ኣብ ዝባነይ ዝወረደኒ ቀትሪ ምድሪ። ተሸካሚት ርዖይ እታ ዘይትሕለል ሓፍተይ ዝያዳ ኩሉ እታ ብርትዕቲ እታ ሓያል፣ ቃላት ዝስእን ስምኪ እንከልዕል፣ ዕድመን ጥዕናን ክበኪየ ኩሉ ግዜ ዝምህለል። ኩሉ ትኾኒ ንኹሉ ትኽእልሉ፣ ንዓኺ ዝመስል ኣበይ ክርከብ ኣበይከ ከይህሉ። ትኾኒ ኣደ ገዛ ትኾኒ ሓፍቲ ትኾኒ ኣደ ኩሉ። እታ ዝተዓንገለት እቲ ዝተጠወረ ይመስክር ባዕሉ። ኣነ እሞ በዛ ዓቕመይ ኢለኪ ኣለኹ ንኹሉ ትኽእልሉ፣ ፍሽኽ እናበልክስ ትሕብሕቢ ዝጎደሎ ትመልእሉ፣ ናባኺ መጺኡ የዕርፍ ዝጸመዎ ዝሸገሮ ኩሉ። Thank you። እዚኣ ግጥሚ ብሽም ነተን ብፍላይ ኣብዚ ዘየለዋ ኣሕዋትና ብዙሕ መስዋእቲ ዝኸፈላ፣ ብዙሕ ግዜአን ዝሃባ፣ ብፍላይ ከዓ እቲ ዓጽመ ስጋይ ንዓኺ ኢላ ንኤርትራ ዝደረፈት ደራፊት እሞ ከዓ መንነታ ከጥፍኡ ኣብ ጸልማት ዓጽዮማ ዘለዋ ሓፍቲ ምስ ኣሕዋታ ኩለን ማለት እዩ። ንሽመን ፈቲነ በታ ዓቕመይ። Thank you። ሕራይ እምበኣር ከመይ ውዒልኩም? እንኳዕ ደሓን ንገዛ ረኣየና። ንዓቲ ዘን ኣሕዋትናን ወነናን ንዓአን ኢለ ንእሽተይ ግጥሚ ዝገጠምኩ ኣሎ እሞ ጽን ኢልኩም ክትሰምዑ ተስፋ እገብር። መዓልቲ ደቂ ኣንስትዮ፣ መዓልቲ ኣዴታት 8 መጋቢት፣ ፍትሒ ንድርብ ጭቆና ዝብል መዝሙር ዳዊት፣ ይኣክል ወጽዓና ፍሬና ካሽውት፣ ድኹማት ተጸዊዕና ሞራልና ክመውት፣ ዘበት ኣይንብርከኽን ኣይኮንናን ጀላውት። ኢለን ሰልፊ ወጻ ብሓባር ዓጢቐን፣ ሽግረን ክፍታሕ ኣትሪረን ጠይቐን፣ እምቢ ንምልኪ ኢለን ተሪረን ደሪቐን፣ ድንግርግር ስጋዕ ዝብሎ እቲ ዝነዓቐን። እታ ለዋህ ኣደ ኩሉ ኣብ ክሳዳ፣ እታ ጅግና ሓፍቲ ዓወት ዝልማዳ፣ ተፈጥሮኣዊ ዓቕሚ ዋላ እንተኸበዳ፣ እቲ ፍረ ከርሳ ዋላ እንተኸሓዳ፣ ሰላም ተኸላ እቲ ዘርኢ ክርዳዳ ጸኒዓ እያ ትምክት ኣይትህብን እያ ኢዳ። እታ ዓባይ ጽላል ማእከሊት ንኹሉ መሰረት ህንጻ ቤተሰብ ክነብር ደልዲሉ፣ ሓቋፊት ሓብሓቢት ንኹሉ ዘይተዳሉ፣ ዓይና ሰብ ዘይብል ውላዳ ክትሕሉ፣ ሓቦ ከተዕጥቕ ብፍርሂ ዝተዳህሉ፣ ናይ ኣደስ በይኑ እዩ መዘና የብሉ። ዓጢቓ ትዕጥቕ ዝጠመየት ትዕንግል፣ ንፍትሒ ትጽውዕ ንሓደ ዘይትብድል፣ ለውሃት ዝተዓደለት ንድኹም ተገልግል፣ ድምብርጽ ዘየብላ ዝመጸ መሰናኽል፣ ሕቖፍና ደኣ ጉዕዞና ክድልድል፣ ስደትና ከብቅዕ ዓለም ካብ ንኹሉ። ኣደ፣ ኣደ ስድራ፣ ኣደ ባዕላ እያ ሃገር። ብዘይ ሓፍቲ ኣደ ከመይ ኢልካ ክንበር? ኣብ ፍትሒ፣ ኣብ ሓቂ ደው ኢላ ትግተር። ገለ ሕማቕ እኳ እንተለዋ፣ ካብ ይኣተት ዘይስተር፣ ንራህዋስ ብዘይ ደቂ ኣንስትዮ ከመይ ኢልካ እዩ ክስገር? ኣደ፣ ኣደ ኩሉ እያ ትዕቢ በጥዋታ፣ ከም ጸጋ መሬት ትህብ ፍርያታ። ኣደ ብሃገር ትምሰል ብኹሉ ምልኣታ፣ ፍልልይ ዘይብለን ብህያበን ማንታ። ብዘይ ኣደን ሓብትን ኣይንበርን ኮታ። ሽሕ እኳ እንተመረረኪ በዚሕኪ ተጽዕኖ፣ በቲ ክርዳድ ዘርእኺ ኣምላኽ ዝኾነኖ፣ በቲ ግፍዐኛ መላኺ ስስዐ ዝሸፈኖ፣ ብእከይ ተግባራቱ ሕልና ዝፈንፈኖ፣ ኣብ ጎንኺ ኣለና ሓቢርና ንጥሓኖ፣ ኣብ ጎንኺ ኣለና ሓቢርና ንጥሓኖ። ኣቦን ኣደን ወድን ጓልን፣ በርኣያ ስላሴ ኣዳምን ሄዋንን፣ መኖም ከንቃዕርር፣ መኖም ከንቃዕርር፣ መኖም ከደንን፣ ጉዕዞኦም ሓደ እዩ ፍጹም ዘይበንን። ንሕና እውን እዚኦም ኢና ተግባሮም ንወንን። ትብል እያ። ቀኒለይ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።